ፋሽስታውያን ኃይላት ዘራት አዲሞም አብዕለ ህዝብ ትግራይን መሬት ትግራይን ሰፍ ዘይብል በሌላት ፈጽሞም ዮም ህዝብ ትግራይ ድማ በመነቱን ነጻነቱን ዘይዋጋ ህዝብ ከምዝኾነ ንዓለም በተግባር አመስኪሪዮም በፍላይ አዲታት ትግራይ ድማ በኹለ ሚዲያው ምንቅስቃስ ልዑል ግደ የበርክታ ከምዝነበራ ዘዘራረብና የነዴታት የረዳም አብዘ ዘሐለፈ ሸሞንተ ወርሒ ዘራአና የግፍዒ ገና ሓደ ኸይበሉ ናይ ጆኖሳይድ ናይ ጥቃት ደቀ ኣንስትዮ ምፍጻም እና በዝሕና ተጋደደ ምስከደ ደጀና ሙኻን ዝብላዕ ከይስእኑ ዝኽደን ከይስእኑ እስካዕ መሳርያታት ተሸኪምካ ንበረኻ ምውፃእ እስካዕ ደቅና መሪቕና ንበረኻ ኣብ ምስዳድ ኣብ ኩሉ ተሳትፎ ሙሉእ ተሳትፎ እዩ ነርና ኮረንሾና ነንቅፅና እንጀራ ናነጋገርና ሃፋት ምንጓዶ ዝሃውና ጣፍና ተጥሓነ ይመፀልና ንሕና ናጋገርና ንሕና ናኮረንሽና እጃሞና ነተዋፀና ኢና ምፅና ልክዓለኒ ና ሎጂስቲክ ስራሕ ብጫማ ድዩ ብቀለብ ድዩ ብመድሓኒት ድዩ ላጎርኹ እላስራሕ ኮየ መፅ እየ ሕዝውን እንተኾነ ህዝብ ትግራይ ካብ ገጽ ምድሪ ከየጥፉ ድቃ ዘይብሎም ፋሽታውያን ኃይልታት ኣብ ልዕሊ ህዝብን መሬትን ትግራይ ንዳግማ ጆኖሳይድ ይዳለው እንተሃለው እኳ ንሕና ተጋሩ ግን በዚ ንስኮን ህዝብታት ከምዘይኮና ኣመስኪርና ኢና ክብለ ድማ ገሊፀን ካብ ጉይ መዓል ክሳድ መሓዝ ዝበሃል ኣሎ ወለድና ዝምስልዎ ኣካክ ዘራፍተውሎም ሚድያ ወፂኦም ድልዮቶም ተተዛረቡ ኣንሕና ብዘረባ ኣይኮነን ብተግባር ኢና ኣሕና ተጋሩ ደሞ ደቅና ዓለም ኣመስኪሮም እዮም ዓለም ደሚሞም እዮም ሕዚ እውን ደቂ መን ኮይኖም ልድሕሪት ልብሉሉ ነገር የለይ ዘይ ናይ ኣቦኦም ኣይሰርሑን እሶም ናይ ኣቦኦም ኮይንዎም እናተማርኹ እናፈከሩ ይነብሩ ብፈኸራ ዝፍፀም ነገር ግን የለን ንሕና ናይ ባዕልና ኣንደበት ናይ ባዕልና ስጥመት ናይ ባዕልና ሓሙት ደቅና ከዓ ሓሙቶም መርሚርና ኢና ሰዲድናዮም ንበረኻ ሕዚለ ክንዋፃ ኢና ሕዚለ ንጎይ ኢና ሕዚለ ናወቐጥና ናጋገርና ክንኸድ ኢና ኣብዪ ኣሕመድ ሎሙን ይኾንስ ካብ ቀደሙ ብጉራ ዝተሓፀረ እዩ ግን ኣተይ ኣተይ እዩ ብጉራ ዝተሓፀረ ከዚ ለዝለዓና የንበርክኸናየ ሓንቲ ሓንቲ ቃልሲ እያና ኢና ብቲ ብቲ ፀላእቲ ስለ ዘለውና ሓሪስ ከልሕድር ይኾነ እዚ ለይቲ ቀትሪ ንኩሉ ሰልጢኑ ክፀኒሕ እኒዎ ስለዝኾነ ድማ ነዞም ታሪካውያን ፀላእትና ንሓንሳ ንሓዋር ንምጥፋእ ኣብ ዝግበር ዘሎ ቃልሲ እጃማ ኣዴታት ትግራይ ዝለዓለ ብምዃኑ ኩለን ኣዴታት እጃመን ክፍፅማ ከም ዝግባእ እውን እተን ዘዘራረብናየን ወገናት ሓቢረን ንሕዚ እውን ቀፅሉ ሰዓውላ ውልና እዮም ኢና ክልተ ተሃለዉ ብክልቲኦም ሰለስተ ተሃለዩ ብሰለስትኦም ዘይወፀ የለን ዝስርዓት እዚ ከም እንቋቑሖ ብፌስታል ተኣሲሩ ዝተዋሃበና ኣይኮነን ክንደይ መስዋእ ተኸፊልና ኣሉ ኢና ክንደይ ደመፍሲስና ኣሉ ኢና ንሕና ተጋሩ ብደምናን ብስብእነትናን ዘመስከርና ኢና ሕዚ እውን ስካዕ መጨረሻ ክነመስክር ኢና ካብ ወፃእን ካብ ውሽጢ ዓድን ዘራይ ፈራሕ 10 በትሩ እሶም ብ10 በትሪ ማዕረኒና እያ ግን ዓመት ሙሉእ ንኳሻሕ ኣለና ድሕሪት ንብሮ ንመንገዲ የብልናይ ብንኦም ሓሊፎም ኣይሓልፉና ኢለአ ኣኽለና ትረገፅናሉ እትትገፋዕናሉ ኣኽለና ሕዚ እውን እኒአና ዝግጂ ኢና ሕዝለ ደቅና ተሃለዩና ዋላ በዓለና ኮይንና ንቃለስ ኢና ሕዝለ ክሻው ከዝለ ደቀን ላመረቃ እየን ንፀኒሐን ከዝለ ካልኣይ ደቀን ላመረቃ ባዕለን ላተቃለሳ ባዕለን ክኸዳ ይኽእላ እዩን ባዕለን ለ ብደጀን ንዓበያ ብደጀን ንንኣሳ ብቅድሚ ብግንባር ላኸዳ ኩሉ ደቂ ኣንስትዮ ማዕረ ምስ ደቂ ተባዕታይ ኮይነን ይሰርሓ ኣለዋ እየን ዘይቲ ቀትሪስ ቃልስና ላሕየልና ኢነንኸድ